በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ጽቡቕ ውዒለ። ስንክሳር ዘወርሃ መስከረም 18 ናይ ዕለቱ ዝንበብ ዝጽለ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ ኣሜን። ወላዲት ኣምላኽ ኣደይ አንደበት ኩነኒ ቅዱስ ሚካኤለይ ገብርኤለይ ብየማነይ ብጸጋመይ ቆምለይ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እንኳዕ ናብ ኣቦታትና ቅዱሳን ኤዎስጣቴዎስን አኖሬዎስን ማር ያዕቆብን ዓመታዊ ናይ ዕረፍቲ በዓል ብሰላም ኣብጽሐና አሜን። አቡነ ኤዎስጣቴዎስ ረባን ሎሚ ዕለት 18 ዓመታዊ ክብረ በዓል ዕረፍቶም ናይ ኣቦና ኤዎስጣቴዎስ እዩ። ኩሉ ግዜ ጽባሕ መስቀል 18 ብዓቢ ክብሪ ይበዓል። እዞም ቅዱስ ኣቦ ዝገበርዎ ሃዋርያዊ ተልእኾ ኣዝዩ ዘደንቕ እዩ። ጸሎቶምን በረኸቶምን ምስ ኩላትና ይኹን። ታሪኾም ክንፈልጥ ተገዲስና ነንብቦ። ካልኦት ኣሕዋትና ተኻፈልቲ ንኽኾኑ ከዓ ሽር ብምባል ኣይንሕመቕ። አሜን። በረኸቶም ይሕደረና። ብቅድስናኦምን በቲ ዝፈጸምዎ መንፈሳዊ ገድልን ተኣምራትን ብዝሰረትዎ ሓረግ ምንኩስናን ከምኡውን ስለ ክብሪ ቀዳሚት ሰንበትን ዝገበርዎ ተጋድሎን ድማ ብቐንዱ ኣብ ኤርትራን ኢትዮጵያን ካብኡ ሓሊፎም ድማ ኣብ እስክንድርያን ኣርማንያን ካብ ዝፍለጡ እቶም ብቐዳምነት ዝጥቀሱ ኣቡነ ኤዎስጣቴዎስ እዮም። እዞም ኣቦ ብስሞም ዝጽዋዕ ገዳም ኣብ ኤርትራ እኳ እንተዘይብሎም ዳርጋን መብዛሕትኡ ሃዋርያዊ ተልእኾኦም ብምፍጻምን መንፈሳዊ ገድሊ ብምግዳልን ሎሚ ህልዋን ኮይኖም ብቐዳምነት ንዝርከቡ ገዳማት ኤርትራ ዝሓለፉ ቅዱስ ኣቦ እዮም። ኣብ ብዙሕ ከባቢታት ሃገርና ብፍላይ ከዓ ሎሚ ብዘሎ ምምሕዳራዊ ቅርጺ ዞባ ማእከል ዞባ ደቡብን ብምዝዋር ብስብከተ ወንጌል ዘስፍሑን ብተባሕትዎ ዝተጋደሉን ኣቦ እውን እዮም። ናይ እስክንድርያን ንኢየሩሳሌምን ብኡ ኣቢሎም ድማ ናብ ኣርማንያ ቅድሚ ምኻዶም ንኸባቢ ዞባታት ሰሜናዊ ቀይሕ ባሕርን ዓሰብን ጋሽ ባርካን ንእግረ መገዶም ቃለ እግዚአብሔር እናሰበኹን ተኣምራት እናፈጸሙን ከም ዝባረኽዎ ታሪኾም ይገልጽ። በዚ ከዓ ዳርጋ ዘይባረኽዎን ዘይረገጽዎን ክፋል ሃገርና የለን ክበሃል ይከኣል። እምበኣር ከስ ሎሚ ከም ፍቓድ እግዚአብሔር ኣብ ከባቢ 13 ክሳብ 14 ክፍለ ዘመን ኣብ ትንሣኤ ቤተ ክርስቲያንና ሃገርና ሓድሽ ምዕራፍ ንዝኸፈቱን ዳግማይ ሃዋርያ ዝኾኑን ኣቡነ ኤዎስጣቴዎስ ካብ ብዙሕ ብሒደት ዜና መዋዕሎም ዝኽሮም ክንዝክር ኢና እሞ ጸሎቶምን በረኸቶምን ምስ ኩላትና ህዝበ ክርስቲያን ይኹን አሜን። ትውልዲ እዞም ጻድቅ ኣቦ ኣብ ትግራይ ኣውራጃ እንደርታ ፍሉይ ስሙ ጽራህ ዝተባህለ ዓዲ ኮይኑ ካብ ስድራ ጻድቃን ዝተረኽቡ እዮም። ኣቦኦም ክርስቶስ ሞዓን ኣዲኦም ድማ ስነ ህይወትን ይበሃሉ። ኣቦኦም ክርስቶስ ሞዓ ካብ ወገን ስድራኣ መኳንንቲ ከም ዝነበሩ ይፍለጥ። ስድራኣ ማለት ነዲኦም ወለዲ ኣቡነ ኤዎስጣቴዎስ ፍርሓተ ኣምላኽ ዝነበሮም ሕጊ እግዚአብሔር ንምፍጻሙ ወትሩ ዝተጉ ከም ዝነበሩ ገድሎም ይገልጽ። ንጽጉማትን ዘኽታማትን ምርዳእ ንኣረጋውያንን ሰብኡትን ንዝመትወን መበለታትን ድማ ምሕጋዝ ኮነ ተቐበልቲ ጋሻ ኮይኖም ከምቲ ሕጊ ወንጌል እውን ንዝጠመዩ ምብላዕ ዝጸምኡ ምስታይ መዓልታዊ ስርሖም ነበረ። ብቓል ኪዳኖም ጸኒዖም መንፈሳዊ ግብርን ትሩፋትን እናገበሩ ይነብሩ ዳኣ እምበር ወሊዶም ክሓፉን ክስዕሙን ኣይተዓደሉን ነበሩ። ክሳብ እርጋኖም ከዓ ብእግዚአብሔር እናተጻናንዑን ብጸሎትን ተስፋን ይጽበዩ ነበሩ። ኣዲኦም ስነ ህይወት ብፍላይ ድማ ብዙሕ ተሓዝን ነበረት እሞ ጸሎታ ድማ ልክዕ ከም ጸሎት በዓል ቤታ ኦ ኣምላኸይ ንዓኻ ዘስምር ግብረ ጽድቂ ዝገብር ውላድ ሃበኒ እናበለት ቀጻሊ ትልምን ነበረት። ልማንኣ ኣብ ቅድሚ እግዚአብሔር ተሰምዐ እሞ ቅዱስ ገብርኤል ኣብ ሰራ
ከብስራ ተለኣኸሞ በላ ድማ ሓደ ንጹህን ቅዱስን ውላድ ክትወልዲ ኢኺ ብትምህርቱ ድማ ንብዙሓት ካብ መንገዲ ጥፍኣት ዝጓዓዙ ዓያሹ ብቓል ወንጌል ክምልሶምን ከድሕኖም እዩ ድማ በላ። ተጸኒሶም ድማ ተወልዱ ኣቡነ ኤዎስጣቴዎስ። እዞም ቅዱስ ኣቦ እግዚኣብሔር ኣምላኽ ከም ነቢይ ኤርምያስን መጥምቀ መለኮትን ዮሃንስን ገና ኣብ ማህፀን ኣዲኦም ዝሓረዮምን ዝባረኾምን ብምንባሩ ውልድ ምስ ወሉ ድማ ጡብ ኣዲኦም ክጠግቡ ከለዉ ኣዒንቶም ናብ ሰማይ ኣንቃዕሪሮም ንእግዚኣብሔር ጐይታ ሰራዊት የመስግኑ ነበሩ። እዚ ከዓ ከምቲ ዘማራይ ቅዱስ ዳዊት እማፈ ደቂቅ ወህፃናት ኣስተዳለከ ስብሃተ ዝበለ እዩ። ኣዲኦም ብዕጹብ ነገሮም ብምግራም ኣብ ቀዳማይን ዳሕረዋይን ዘይተረኣየ እዚ ተኣምራት እዚ እንታይ ይበሃል ትብል ነበረት። ኣስዒባ ድማ ኦ ወልድየ ወብርሃነ ኣዕይንትየ መኑ መሃረከ ዘከመዝ ስብሃታተ ማለት ወደይ ብርሃን ዓይነይ ዝኾንካ ከምዚ ዓይነት ምስጋናስ መን መሃረካ ትብሎም ነበረት። ምስ ጎበዙ ድማ ንኽምህሩሎም ናብ ኣኮኦም ዝብፅሕዎም ኣባ ዳንኤል ዘካርያስ ዘገዳመ ገረዓልታ ወሰድዎም። ብዙሕ ትምህርቲ እውን ቀሰሙ። መንፈሳዊ ዕዮ እናዓየዩ ድማ ግና ትሕቲ ዕድመ ከለዉ ዜናኦምን ተጋድሎኦምን ኣብ ኩሉ መነኮሳት በጽሐ። መዛረብ እውን ኮነ። እቶም መነኮሳት ከዓ መኑ መሃሮ ለዚ ህፃን ዘመጠነዝ ጥበበ ወስብሃተ እናበሉ ተደነቑ። ሰብ ድይ መልኣኽ ክሳብ ምባል እውን በጽሑ። በቲ ዝፍጽምዎ ዝነበሩ ልዑል ቅድስና ዝመልኦ ገድሊ ድማ ይግብኦ ተባሂሎም መዓርገ ዲቁና ተቐበሉ። ብምቕጻል ከዓ ሲመተ ምንኩስና ካብ ኣባ ዳንኤል ልብሰ ምንኩስና ለበሱ። ኤዎስጣቴዎስ ከዓ ተሰይሙ። ትርጉሙ ስነ እግዚእ ማለት እዩ። ካብቲ ሰዓት ከዓ ምእንቲ ጽድቂ ዝስደዱ ብፁዓን እዮም ዝብል ቃል ጐይታ ንምትግባር ሰናይ ገድሊ ክጋደሉ ጀመሩ። ካብ ዕለታት ሓደ መዓልቲ ኣኽሊል ቅዱሳን ዝኾነ መድሓኒና ጐይታ ኢየሱስ ክርስቶስ ምስ ቅዱስ ሚካኤልን ቅዱስ ገብርኤልን ኣቦኦም ብምምጻእ ንኣቦና ፍቕሩ ብምስዓም ገለጸሎም። ቅዱስ እስትንፋሱ ከዓ ኡፍ በለሎም። ፍቕሪ ወደይ ኤዎስጣቴዎስ ካብ ማህፀን ኣዴኻ ከለኻ ሓርየካ እየሞ ንብዙሓት ኣህዛብ መምህር ክትከውን ኢኻ። ንዓኻ ዝሰምዐ ንዓይ ከም ዝሰምዐ ንዓኻ ዘይሰምዐ ድማ ንዓይ ከም ዘይሰምዐ ኢልዎም ንሰናይ ዓረገ። ብድሕሪ እዚ ኣንፎም ናብ ምድሪ ኣጋዚት ሃገርና ኮነ። ንብዙሓት ድማ ቅዱስ ወንጌል ሰበኹሎም። ኣብ ሃገርና ከዓ ወንጌል ኣስፋሕፍሑ። ካብ ተኣምራቶም ምስ ንምልከት ድማ ሓደ እዋን ምስ ኣርድእቶም በዚ ሎሚ ጎዳይፍ ተባሂሉ ዝጽዋዕ ክፋል ናይ ኣስመራ ይሓልፉ ነበር እሞ ኣብዚ ሎሚ ቅድስቲ ቤተ ክርስቲያኖም ተደኪናትሉ ዘላ በኽሪ ቦታ ዓረፉ። እንሆ ድማ ምስ ተበገሱ ድማ እታ ኣውሊዕ መወጾም ኣብታ ቦታ ረስዕዋ እሞ ንሓደ ረድኦም ኣምጻ እያ ተበቂላ ግን ግደፍ በልዎ። እታ መወፅ ኣውሊዕ ድማ ሱር ሰዲዳ ጸንሐት እሞ ገዲፍናያ ኢሎም ሓደግዋ። እንሆ ሎሚ ልዕሊ 700 ኣቝፂራ ህያው ኮይና ንተኣምራት ትቐጽል ኣላ። ብተወሳኺ እውን ርጋጽ ሳእሳእን ናይ ኣቦና ኣብቲ ቦታ ኣብ ሓንቲ እምኒ ብንጹር ደሚቑ ይርከብ። ኣብ ምድሪ ኣጋዚት ብዙሕ መንክራት ብምፍጻም ድማ ናብ ገዳም ኣስቄጥስ ብምቕጻል ኢየሩሳሌም ካብኡ ድማ ናብ ኣርማንያ ኣቕንዑ። ባሕሪ ኣርማንያ እንክሰግሩ ከለዉ ድማ ንሓደ በዓል መርከብ ክማልእዎም ሓተትዎ። ገንዘብ የብሎምን ብምባል ድማ ገዲፍዎም ከደም። ኣቦና ድማ ነጸልኦም ናብ ሰለስተ ብምዕጻፍ ባረኽዋ። ንደቆም ድማ ቂምን በቀልን ብውሽጦም ክሓድጉ መኸርዎም። ብክልተ መላእኽቲ ተዓጅቦም ድማ ብዓጽፎም ጉዕዞኦም ፈለጡ። ኣብ መንጎ ግን ሓደ የማነ ብርሃን ዝስሙ ተምሃራዮም ቂምታኡ ኣይሓደገን ነበረ እሞ ብሕላፍ መርፍእ ንታሕቲ ሰጠመ።
ነቲ ዝገደፎ በዓል መርከብ ከዓ ኣርኪቦም ሓለፍዎ። እተን ኣብ ቅድሚኦም ዝነበራ ክልተ ደሴታት ከዓ ጸጋኦም ዓዚዝወን ልሳን ኣውፂአን ኣነ እየ ዝቕበሎ ኢለን ተቐዳደማ። ኣርማንያ ድማ ኣተዉ። ሽዑ ከዓ ብዙሓት ሰባት ብዘይጃልባ መጺኦም ገሪምዎም ምትሃት ይበሉ። ኣብ መንጎኦም ድማ ሓደ ምዉት ህፃን ነበረ እሞ ኣቦና ናብኡ ብምቕራብ ድማ ከምዚ ኢሎም ጸለዩ። ኦ ኣምላኸይ ከምቲ ንኤልያስን ኣብ ሰራጵታ ምዉት ዘተንሳእካሉ ንዓይ እውን ነዚ ህፃን ካብ ድቃስ እሞታት ተንስአለይ እውን ይምሕፀነካ ኣለኹ በሉ። ንቅዱሳኑ ዘይሕልፍ እግዚአብሔር ድማ ሰምዖም እሞ እቲ ህፃን ድማ ተንስአ። ዜናኦም ኣብ ሙሉእ ኣርማንያ ተወርየ። ክሳብ ዕለተ ዕረፍቶም ድማ ኣብኡ መሃሩ። ክቡር ሞቱ ለጻድቅ በቅድመ እግዚአብሔር ከም ዝተባሃለ ከዓ ክቡር ሞቱ። እግዚአብሔር ድማ ስምካ ዝጸውዐ ተስካርካ ዝገበረ ብስምካ ንጥሙይ ዘጽገበ ጽሙእ ዘስተየ ዝመጽወተ ቤተ ክርስቲያንካ ዘህነጸ ገድልኻ ዝጸሓፈ ዘንበበ መንግስተይ ከውርሶ እየ ብምባል ዘይሕሶ ቃል ኪዳን ኣተወሎም። ገድሊ ኣቦና ዘርዚርካ ኣይውዳእን የግዳስ ንሕና ድኹማት ክንበጽሖ ዓቕሚ የብልናን እሞ ንኣፍልጦ ግን ኣቡነ ኤዎስጣቴዎስ ኣቦ ገዳማት ኤርትራን ኢትዮጵያን ምዃኖም ክፍለጥ ይግባእ። ኣቡነ መርቆሬዎስ፣ ኣቡነ አብሳዲ፣ ኣቡነ በኪሞስ፣ ኣቡነ ዮናስ ወዘተ ብጸጋ መንፈሳውነት ደቆም እዮም። በረኸትን ረድኤትን ኣቦና ኣቡነ ኤዎስጣቴዎስ ምስ ኩልና ህዝበ ክርስቲያን ይኹን ኣሜን። ኣቡነ አኖሬዎስ ጻድቅ። እዞም ኢትዮጵያዊ ጻድቅ ዓብይ አኖሬዎስ ይበሃሉ። በዚ ስም ካብ ዝጽውዕሉ ኣቦታት እቶም ቀንዲ እዚኦም እዮም። ተወሊዶም ዝዓበይሉ ድማ ሙገር ኣከባቢ ክኸውን ከሎ እቲ ዘመን ድማ ኣብ 1400 ክፍለ ዘመን ነበረ። ወለዶም ድማ ሰላማን ክርስቶስ ዘመዳን ይበሃሉ። እዞም ጻድቅ ካብ ናይ ኣቡነ ተክለ ሃዋርያት ተክለ ሃይማኖት ደቂ መዛሙርቲ ሓደ እዮም። ብናይ ወንጌል ትምህርቲ ካብ ምምላኦም ብዝሓለፈ ፍጹም መናኒ ስለ ዝነበሩ ብጣዕሚ ደፋር ነበሩ። ንዝኾነ ገጋ ፊት ንፊት ይዛረቡ ነበሩ። ኣቡነ ተክለ ሃይማኖት ምስ ዓረፉ ጎይታ ኣብ ክንደኻ አኖሬዎስ ንዝተረፈ ጣዖት ኣምልኾ ከጽፍእ እዩ ኢሉ ነጊርዎም ነበረ። እዚ ድማ ኣይተረፈን። ምስ 12 ንቡራን እድ ከም ሓደ ኣብ ዝተመረጹ ጊዜ ኣብ ደቡብ ናይ ሃገርና ኣከባቢ ክርስትና ስፋሕፍሑ። ደብረ ጽጋጋ ገዳም ዝመስረቱ ድማ ንሶም እዮም። ኣቡነ አኖሬዎስ ንክልተ ነገስታት ንዓምደን ጽዮንን ንሰይፈ ኣርዕድን ብምግሳጹ ብዙሕ ፈተና በጺሕዎም እዩ። እዞም ጻድቅ ብዙሕ ፍሬ ኣፍርዮም በዛ ለማዓንቲ ኣዕረፉ። በረኸቶም ኣሕደረና ኣሜን። ማር ያዕቆብ ግብፃዊ። ኣብ ውሽጢ ገዳማት ግብፂ ኣብ 400 ክፍለ ዘመን ተላዒሎም ካብ ዘብርሁ ቅዱሳን ሓደ ያዕቆብ እዩ። እዚ ቅዱስ ካብ ዝተባረኸ ቤተሰብ ተወሊዱ ብስርዓት ዓብዪ ገና ብቆልዑኡ ምስ መምህሩ ወመነነ። ካብ ጽንዓት ገድሉ ዝተለዓለ ሰይጣን ብግልፂ ፈታተኖ ነበረ። ብፍላይ ን7 ዓመታት ዝኣክል ይቕጥቅጦ፣ ኣብ ልዕሊ መሬት ይጎቶ፣ ብጽፍዒት ይሃርሞ ነበረ። ንሱ ግን ብጸሎቱ መብረቕ ኣውሪዱ ኣባረሮ። ኣብ በረኻ ወላሓንቲ ዝብላዕ ነገር ብዘይ ምንባሩ ካብ ናይ ጫካ እንስሳታት ጸባ ምስ ደቂ መዛሙርቱ ይሰቲ ነበረ። እዚ ቅዱስ ሰማዕት ንምዃን እውን ፈቲኑ ነበረ። ማር ያዕቆብ ገድሉን ተኣምራቱን ብጣዕሚ ብዙሕ ካብ ምዃኑ ዝተላዕለ ስሙ ልዕል በለ። እስኪ ጊዜን ዕድልን እንተልይኩም ኣብ መጽሓፈ ስንክሳር ዝተጻሓፈ ገድሊ ከተንብቡ ትኽእሉ ኢኹም ተጋበዙ ከዓ ይብል ማለት እዩ። እዚ ጻድቕ ዝዓረፈ በዛ ዕለት እዩ። ቅድስቲ በረኸቱ ይሕደረና። ቅድስቲ ጸበለ ማርያም ከምኡውን ቅድስቲ ኣዴና ጸበለ ማርያም ንዑ በዚ ዕለት ተዘኪራ እትውዕል ጎይታና ብናይ ድኻ ሰብ ተመሲሉ ተገሊጹ እንጌራ ዝለመና ድሕሪኡ ድማ ኣብ ዝባና ሓዚላ ዘፋነወቶ ኣዴና ቅድስቲ ጸበለ ማርያም ንፋለጣ። እዛ ቅድስቲ ብጎና ደቂሳ ዘይትፈልጥ
ኣብ 40 ጾም ድማ ብዘይካ ኣብ ሰንበት ወላ ሓንቲ ዘይትቐምስ ኣናብር ድማ ናይ እግራ ጸበል ዝልሕሱላ ዝነበሩ ዓባይ ኢትዮጵያዊት ቅድስት እያ። ኣዴና ቅድስት ጸበለ ማርያም ትውልዳ ኣብ ጎንደር ጠቕላላ ግዝኣት ቀሓ ኣከባቢ እዩ። ወለዳ እንድርያስን መስቀል ክብራን ይበሃሉ። ፍርሓት እግዚአብሔርን ስርዓተ ቤተ ክርስቲያንን እንዳመሃሩ ብሃይማኖት ብምግባርን ኮትኩቶም ድማ ይዕበይዋ። ቅድስቲ ኣዴና ንዓቕመ ሂዋን ምስ ኣኸለት ወለዳ ብግዲ ኣመርዓውዋ። ንሳ ግን ምንም እኳ እንተተመርዓወት ድልየታ ስለ ዘይነበረ ለይቲ ወላ ሓደ ከይረኣያ ካብ ቤታ ወፂኣ ናብ ናይ ቅዱስ ጊዮርጊስ ቤተ ክርስቲያን ከይዳ ብብኽያት ጸለየት። እንዳጸለየት ከላ ድማ እመቤትና ምስ ቅዱስ ሚካኤልን ቅዱስ ገብርኤልን ከምኡ እውን ምስ ቅዱስ ጊዮርጊስ ተገሊጻ ንኽሕልውዋ ድማ ነገረቶም። ወለዳ ምእንቲ ከይሓዝኑላ ፈሪሓ ናብ ሰብኣያ ተመልሰት። ሰብኣያ ብግብረ ስጋ ንኸይፈልጣ ግን መላእኽቲ ይሕልውዋ ነበሩ። ንሰብኣያ ድማ ሰብነታ ከም እሳት የቃጽሎ ነበረ። እነሆ ድማ ን3 መዓልቲ የእምረኡ ሰሓተ። ድሕሪ 3 መዓልቲ ምስ ነቕሐ ድማ ንወለዱ እቲ ኩሉ ዝረኸቦ ነገሮም። ወለዱ ድማ ከምዚ በልዎ፣ ንሳ ካብ ገዳም ዝመጸት እንተኾይና ንዓና ኣይትግበአን እያ ኢሎም ሰሊሞም ናብ ወለዳ መለስዋ። ኣቦኣ ድማ ምእንቲ ናብ ሰብኣያ ክትምለስ ብዙሕ ገረፋ፣ ብተኣምራት ግን ወላ ሓንቲ ኣይኮነትን። ብምናኔ ክትነብር ደልያ ድማ ናብ ኣባ ገብረ ማርያም ከደት እሞ እዞም ኣቦ ድማ ምሂሮም ስማ ጸሎተ ማርያም ኢሎም ሰመይዋ። ኣባ ገብረ ማርያም ምስ ኣባ ጽጌ ድንግል ኮይኖም ማህሌት ጽጌ ዝደረሱ ኣቦ እዮም። ካብ ተጋድልኦም ንምጥቃስ ድማ ተጋድልኣ ማለት እዩ ክትጽሊ ከላ ንባዓታ ንመሬት ይሓርሶ ነበረ። ነገር ግን ሰብ ንኸይፈልጣ ሓመድ ጌራ ተደፍኖ ነበረት። ሓደ መዓልቲ ኣብ ቤተ ክርስቲያን እንዳጸለየት ከላ ብክልተ ማእዝን ዝተቐበሩ ምዉታት ክበኽዩ ረሰምዐት። ስለኦም ድማ ለመነት፣ ስዋኤ ድማ ሓዘት። ርህሩህ ኣምላኽና ድማ ጸሎታ ሰሚዑ መሓረላ። ካብቲ ምንኩስ ጀሚራ ብጎና ደቂሳ ኣይትፈልጥን። ኣብ ዝሓመመት ጊዜ ድማ ኮፍ ኢላ ትድቅስ ነበረት። ኣብ ጊዜ ኣሰሓይታ ቁሪ መከራ እንዳተቀበለት ኣብ ውሽጢ ባሕሪ ትጽሊ ነበረት። ኣብ መዓልቲ 8,000 ትሰግድ ነበረት። ናይ ዮሃንስ ወንጌል ራእይ ዮሃንስ መጽሓፈ ዘወትር ብምንባብ ትጽሊ ነበረት። ናይ እመቤትና በዓል ኣብ ዝኾነ ጊዜ ድማ ኣርጋንን ውዳሴኣን ኣብ መዓልቲ 3 ጊዜ ተንብብ ነበረት። አንቀጸ ብርሃን ድማ ኣብ በቢ 7 ጊዜ ጸሎት ትጽሊ ነበረት። ናይ ዳዊት መዝሙር ኣብ ዝፈጸመት ጊዜ ድማ ናይ ጎይታና መከራ ግርፋት እንዳዘከረት ንነፍሳ 1000 ጊዜ ትገርፍ ነበረት። ስለ ጳጳሳትን ንጉሳትን ድማ 1000 ጊዜ፣ ስለ መነኮሳት 1000 ጊዜ፣ ስለ ሓጥኣን 1000 ጊዜ ንነፍሳ ትገርፍ ነበረት። ካብ ተኣምራት ዝተገበረላ ድማ ጻዕዳ ዕጣን ሒዛ ን7 መዓልቲ ኣብ ልዕሊኡ ንብዓት እንዳፍሰሰት ትጽሊ። እቲ ዕጣን ድማ ካብ ዕድኒ በዓታ ዝተለዓለ ናብ ጸሊም ይልወጥ ነበረ። በዓል ከም ዝኾነ ፈሊጣ ድማ ነቲ ዕጣን ንቐሺ ሂባ ኣብ ናይ መሰወኢ ምእንቲ ክዕርገላ ሃበቶ። እግዚአብሔር ድማ ከም ናይ ሱራፊኤል ናይ ጽርሐ መዓዛ ከም ናይ ኪሩቤል ዕጣን ሽታ ገይሩ ካብ ኢድ እቲ ቀሺ ክቕበል ከሎ ብግልጽ ተመልከተት። ካብ ዕለታት ሓደ መዓልቲ ቅድስቲ ጸበለ ማርያም እንዳጸለየት ከላ ናይ ክብሪ በዓል ቤት ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብዝቆሰለ ዝተሸገረ ድኻት ሰብ ተመሲሉ ንቅድስቲ ኣዴና ጸበለ ማርያም ተገሊጹ ቁራሽ እንጀራ ኣባ ሃብኒ ኢሉ ለመና። ንሳ ድማ ብፍጥነት ኣምፂ ሃበቶ። እንጀራ ተቐቢላ ድማ ብብዝሒ መንገዲ ስለ ዝደኸምኩ ኣብ ዝባንካ ሓዚልኪ ከተፋንውኒ ይደሊ ኣለኹ በላ። ንሳ ድማ ሓዛኒት ንድኻ ስለ ዝኾነት ሓዚላቶ ስጋብ ናይ ምውርዋር እምኒ ዝኸውን ወሰደቶ። እንዳወሰደቶ ከላ ድማ ሱቕ ኢሉ ክድሕን ጀመረ። ሽዑኡ ንሽዑኡ ድማ ቁስሉ ድሒኑ ወላ ሓንቲ ከም ዘይረኸቦ ኮነ። ኣብቲ ጊዜ ከም ፀሓይ ኣብርሀ፣ ኩለንተናኡ ተለወጠ። ናይ ክብሪ በዓል ቤት ጎይታና ካብ ዝባና ወሪዱ ኣብ ቅድሚኣ ጠጠው ኢሉ ዝኸበርኪ ኣገልጋሊተይ ጸበለ ማርያም እንታይ ክገብረልክ ትደሊ በላ። ንሳ ድማ ካብ ስምባደ ዝተለዓለ
ከም በድኒ ኮይና ኣብ መሬት ወደቐት። ጎይታና ድማ ኣበርቲዑ ኢዳ ሒዝዋ ተንስኣ ናይ ልቢ ክድልየት ለምኒኒ በላ። ንሳ ድማ ኣምላኸይ ኣብ ቅድመኻ ደኣ ሞጎስ እንተደኣ ረኺበስ ኣብ ቅድሚ ኣብ ሲኦል ዘለዋ ነፍሳት ይቕረበለሎም በለቶ። በዚ ምኽንያት ብናይ ጎይታናን ኣምላኽናን ኢየሱስ ክርስቶስ ርህራሄ ብናታ ኣማላድነት ብዙሓት ነፍሳት ካብ ሲኦል ወፁ። ጎይታና ድማ ሰላምታ ሂብዋ ብኽብሪ ዓረገ። ከምኡ እውን ጎይታና 3 በትሪ ሂቡ በአን እንዳተመርኮሰት ስጋብ ሲኦል እንዳኸደት ነፍሳት ከተውፅእን ትምሕርን ነበረት። ደጊማ ድማ ከምዚ በለት፣ ሰማያውያን ብዙሕ ኣስማት ኣውፅኡለይ ናይ ወይኒ ፍረ እንዳበሉ ይፅውዑኒ ንቕሬታ ናይ በረኸት ፍረ ዝብሉኒ እውን ኣለዉ፣ ናይ ገነት ፍረ ይብሉኒ በለት። ከምኡውን ካብ ልዑል ጎይታ ብዙሕ ጸጋታት ከም ዝተዋህባ ብሂወት ከላ ንሓደ ቀሺ ነገረቶ። ካብ ዕለታት ሓደ መዓልቲ ኣምላኽ በድንግልና ዝወለደት እመቤትና ቅድስቲ ድንግል ማርያም ንቅድስቲ ኣዴና ጸበለ ማርያም ተገሊጻ ስመይ ዝተሰመኺ ጸበለ ማርያም ጓለይ ሰላም ንዓኺ ይኹን በለታ። እመቤትና ብዙሕ ምስጢር ድሕሪ ምንጋራ ካብ ኣጥባታ ኣጥበወታ እሞ ብጸጋ ዝኸበረት ገበረታ። ብስማ ድማ ብዙሕ ተኣምራት እትገብር ኮነት። ቅድስቲ ኣዴና ጸበለ ማርያም ሰናይ ዝኾነ ተጋድሎ ድሕሪ ምፍጻማ ጎይታና ዓብይ ቃል ኪዳን ምስ ሃባ ብሰላም ይዕረፈት። ከም ንግስቲ ኢለኒ ድማ ናይ ሞታ መስቀል ተሸኪማ ናብ ዝጽብያ ዘሎ ተስፋኣ ብኽብሪ ከደት። ዕረፍታ ድማ መስከረም 18 በዝለማዓንቲ እዩ። ጥሪ 18 ድማ ዓመታዊ በዓላ እዩ። በረኸታ ይሕደረና። ናይ ቅድስቲ ኣዴና ጸበለ ማርያም ረድኤትን በረኸትን ምስ ኩላትና ይኹን። ኣሜን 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 ኣሜን። ኣምላክ ቅዱሳን በረኸት ናይ ቅዱሳኑ ይኽፈለና። መስከረም 18 ዝኽበሩ ዓመታዊ ናይ ቅዱሳን በዓላት ድማ ኣቡነ ኤዎስጣቴዎስ ረባን፣ ኣቡነ ኣኖሬዎስ ዓቢ፣ ማር ያዕቆብ ግብፃዊ፣ ቅዱስ ዕፀ መስቀል፣ ቅድስቲ ኢለኒ ንግስት፣ ቅዱስ ቶማስ ሐዋርያ፣ ቅዱስ መርቆሬዎስ ካልእ ሰማዕት፣ ቅዱስ ቶማስ ሰማዕት፣ ቅዱስ ኤፍሬም ሰማዕት፣ ፊሊሞስ ኣባ ፊሊሞስ፣ ቅዱስ ሰልሆን ሰማዕት፣ ቅዱስ አክሳኤልስ ሰማዕት፣ ቅዱስ ይስሐቅ ሰማዕት፣ ቅዱስ እስጢፋኖስ ቀሲስ፣ ቅዱስ ነኪጣ ሰማዕት፣ ኣባ ፊላታዎስ መንክራዊ፣ ኣባ ኖህ ባሕታዊ፣ ኣባ አትናቴዎስ ሊቀ ጳጳሳት፣ ሱሳ ሰማዕታት ማሕበረ ቅዱስ ኣቦሊ። ወርሓዊ በዓላት ድማ ቅዱስ ፊልጶስ ሐዋርያ፣ ቅዱስ ያዕቆብ ሐዋርያ ካብ 72 ኣርድእቲ ዝኾነ። ኣሜን። ንስኻትኩም ጨው ምድሪ ኢኹም፣ ንስኻትኩም ብርሃን ዓለም ኢኹም። ኣብ ከረን ዘላ ከተማ ክትክወል ኣይከኣላን እዩ። ከምኡ ከዓ ነቲ ጽቡቕ ጽድቅኹም ርእዮም ኣብ ሰማያት ንዘሎ ኣቦኹም ምእንቲ ከመስግንዎ ብርሃንኩም ኣብ ቅድሚ ሰብ ይብራህ ይብል ኣብ ማቴዎስ ምዕራፍ 5 ካብ ፍቕዲ 13 ክሳብ 16። ኣሜን። በረኸት ናይዞም ቅዱሳን ብዝለማዓንቲ ውዕሉ ኩሎም በረኸቶም ይሕደረና፣ ብቓል ኪዳኖም ይዓቅበና፣ ረድኤቶም ጸሎቶም ይርድአና። ኣሜን ኣሜን ወኣሜን ወሉ ኩላ ካባ እናበባ ዘውደቕኮ ዘንጠብክዎ ብኣፈ ቅዱሳን ትጓል መላእክቲ ተኣርመለይ። ኣሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት መንግሥት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እመ እግዚአብሔር ጽባኦት ሰላም ለኪ ቡሩክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ እግዚአብሔር ምስለኪ ሰአሊ ወጸሊ ምህረተ በእንቲአነ ምህረተ ኩሉ ዓለም ምህረተ ምድር አጋዚት ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተማኅፀነ በክዳንኪ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን